ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ ይገብር። ጠፊአ ቀኒ ኣጋጣሚ ቢዚ ስለ ዝቐነኹ እየ። ንብሙሉእክን ዝሓተትክናለይ ድማ ኣዝየ የመስግነክን። የቐንየለይ። ካብ ሎሚ ጀሚርና ድማ እንሻኣላህ ከምቲ ልሙድ ንዓኹም ዝጠቅም ቪድዮታት ሒዘልኩም ክመጽእ እየ። ከምኡ እውን ንዝሓተትኩሙኒ ሕቶታት ኣብ ግዜኡ ብዘይምምላሰይ ይቕሬታ ይሓትት። ንሎሚ ድማ ከምቲ ልሙድ ኣብ ገዛና ዝርከብ ቀሊልን ሕሱርን ነገር ተጠቂምና ንብዙሕ ጸገማት ናይ ቆርበት ዝጠቕመና ትሕዝቶታት እየ ሒዘልኩም መጽየ ዘለኹ። ስጋብ መወዳእታ ምሳይ ጽንሑ። ነዚ ንዝተፈላለየ ጸገማት ናይ ቆርበትና ዝጠቕመና ትሕዝቶታት ንምስራሕ ድማ ቅራፍ ናይ ሓንቲ ሩማን ከድልየና እዩ። ቅራፋ ጥራይ ማለት እዩ። ቅራፍ ናይ ሩማን ንቆርበትና ይኹን ንጨጉርና ብዙሕ ጥቕምታት ዘለዎ ቫይታሚናት ዝሓዘ እዩ። ንሎሚ ድማ ንቆርበትና ዘለዎ ጥቕምታትን ሓደ ሓደ ቀለልቲ ብቅራፍ ናይ ሩማን ዝስራሕ ክሬምን ማስክታትን ኣጠቓቕምኡን ክንርኢ ኢና። ቅራፍ ናይ ሓንቲ ሓባ ሩማን ቀሪፍና ሓመድ ወይ ረስሓት ከይህልዎ ኣጽሪና ክንሓጽቦ ኢና መጀመርያ። ኣጽሪና ሓጺብና ድማ 2 ኩባያ ማይ ጌርና ን5 ደቂቕ ከዲንና ከነፍልሖ ኢና። ኣብዚ ከነፍልሖ ከለና እቲ ጥቕሙ ምስ ሃፋ ከይከይድ መታን ናይ ግድን ክንከድኖ ኣለና፣ ነቲ ድስቲ ማለት እዩ። ሕብሩ ስጋብ ዝቕይር ድማ ከነፍልሖ ኢና። ቅራፍ ናይ ሩማን ንቆርበትና ዘለዎ ጥቕምታት ድማ ካብ ዝኾነ ዓይነት ባክቴርያ ይከላኸለልና። ካብ ፈጸጋ ከምኡ እውን ኣሰር ፈጸጋን ምፍሓር ናይ ገጽን እውን ይከላኸለልና እዩ። ብዝያዳ ድማ ኣብ ሰውነትና ሴሉላይት እንተሊና ከምኡ እውን ንደቀቕቲ ምጭምዳድ ናይ ቆርበት ሰጥ ከብለልና ዓብዪ ተኽእሎ ኣለዎ። ብተወሳኺ ድማ ንብዝተፈላለየ ምኽንያታት ሕብሩ ንዝቐየረ ቆርበትና ማለት ማህረምቲ ናይ ጸሓይ ይኹን ኣሰር ናይ ፈጸጋ ከምኡ እውን ማዳ ንዘለዎ ቆርበት እውን ከብርሃልናን ናብ ንቡር ሕብሩ ንኽምለስን ይሕግዘና። ብ2 ኩባያ ማይ ከዲንና ምስ ኣፍላሕናዮ ድማ ሕብሩ ቀይሩ ከምዚ መጺልና ኣሎ። ካብ ሓዊ ኣውሪድና ድማ ክዝሕለልና ክንገድፎ ኢና። ኣጸቢቑ ምስ ዝሓለ ድማ ንዝተፈላለየ ዓይነት ማስክታት መስርሒ ንጥቀመሉ። መጀመርያ ንሰርሓ ድማ ክሬም ናይ ሩማን እያ ክትከውን። ኣገባብ ኣሰራርሓ ካብቲ ማይ ናይ ዝፈለሐ ቅራፍ ሩማን ኣብ ጽሩይ ሸሓኒ 6 ማንካ ክንወስድ ኢና። ምስኡ ድማ 2 ማንካ ሻሂ ነሻ ወይ ድማ ሓርጭ ናይ ዕፉን ከነእትወሉ ኢና። መጀመርያ ብዝሕሉ ከሎ ኣጸቢቕና ንብጽብጾ፣ ዕንኩርኩር ከይብለና መታን። ኩሉ እቲ ነሻ ምብጽባጹ ኣረጋጊጽና፣ ቀጺልና ድማ ኣብ ሃፋ ማይ ጌርና ከነፍልሖ ኢና። ኣብ ዕሙቕ ዝበለ ድስቲ ፍርቂ ዝኸውን ማይ ኣፍሊሕና፣ እዛ ዘዳለናያ ሸሓኒ ኣብ ልዕሊኡ ጌርና ኢድና ከይፈለና እንዳካወስና ስጋብ ዝሓፍስ ማለት ክሬም ዓይነት ስጋብ ዝመጸልና ከነጽንሖ ኢና። ብኸምዚ ድማ ክሬም ናይ ሩማን ሰሪሕና ኣለና። ኣብዚ ንቆርበትና ዝደርቕ ማለት ቆርበትና ደረቕ ዓይነት ዝደርቕ ዓይነት እንተኾይኑ ምስ ዝሓለ ዘይቲ ከነእትወሉ ኢና። 2 ማንካ ሻሂ ካብ ዝኾነ ዓይነት ዝሰማማዓና ዘይቲ ከም ኣልመንድ ኦይል፣ ኮካናት ኦይል ወይ ድማ ዘይቲ ኣርጋን ክንጥቀም ኢና። ምስቲ ዘይቲ ኣጸቢቕና ሓዋዊስና ድማ ኣብ ጽሩይን መኽደኒ ዘለዎን ኮንቴይነር ገልቢጥና ን2 ሰሙን ከይተባላሸወ ክጸንሓልና ይኽእል እዩ። ኣገባብ ኣጠቓቕምኡ ድማ መጀመርያ ገጽና ኣጽሪና ክንሕጸብ ኢና። ኣብ ጽሩይ ቆርበት ካብ ክሳድና ጀሚርና ካብ ታሕቲ ንላዕሊ ሙሉእ ገጽና ክንለኽዮ ኢና። እዚ ክሬም ተለኺና ድማ ዝኾነ ዓይነት ምንቅስቓስ ክንገብር የብልናን፣ ክንዛረብ ወይ ክንስሕቕ የብልናን ማለት እዩ። ኣብቲ ነዕርፈሉ ግዜ እንተኾነ እውን ተመራጺ እዩ። ኣብ ቆርበትና ለኺና ን15 ደቂቕ ወይ ድማ ስጋብ ዝነቅጽ ከነጽንሖ ኢና። ድሕሪ 15 ደቂቕ ብሳሙና ኣጽሪና ሓጺብና ድማ ብዝሑል ማይ ጌርና ለቕሊቕና ዝኾነ መተርከሲ ክሬም ወይ ዘይቲ ክንጥቀም ኢና። እዛ ክሬም እዚኣ ንማዳ ይኹን ንብዝተፈላለየ ምኽንያታት ሕብሩ ንዝቐየረ ቆርበት ተብርሃልና። ኣብ ሰሙን ሓደ ግዜ ድማ ንጥቀመላ። ከምኡ እውን ተኸታቲልና ብምጥቃም እውን ንዝተጨማደደ ቆርበት ሰጥ ከተብለልና ዓብዪ ተኽእሎ ዘለዋ ክሬም እያ። ኩሉ እውን ክጥቀመላ ይኽእል እዩ፣ ማለት ንሰብኡት ይኹን ንቆልዑት ካብ 10 ዓመት ንላዕሊ ድማ ክንጥቀመላ ንኽእል ኢና። ንፈፀጋን ንኣሰር ፈፀጋን ድማ ኣብ ሳልስቲ፣ ማለት ሓደ መዓልቲ እንዳፀቐጥና ክንጥቀመላ ኢና። ብኸምዚ ኣቐዲምና ዝረኣናዮ ኣገባብ ማለት እዩ። እዚኣ ድማ ክሬም መስርሒ ዝተጠቀምኩላ ሓርጭ ናይ ዕፉን ነሻ እያ፣ ንዘይትፈልጥዎ ማለት እዩ። ኣብ ክንድኡ ድማ ነሻ ናይ ሩዝ ወይ ድማ ናይ ድንሽ ጌርና ክንትክኦ ንኽእል። እንተዘይብልና ወይ ድማ ዘይሰማምዓና እንተኾይኑ ድማ ኖርማል ፊኖ ሓርጭ ጌርና ክንጥቀም ንኽእል ኢና። ቀጺልና ድማ ንምሉእ ሰውነትና መሕጸቢ ዝኾነና፣ ንቆርበትና ሴሉላይት ዘለዎ ወይ እውን ዝተጨማደደ ቆርበት ሰጥ ከብለልና ዝኽእል፣ ደቀቕቲ ዕንፍሩር ዘጥፍኣልና፣ ከምኡ እውን ንቆርበትና ሓደ ሕብሪ ንኽሕዝ ዝሕግዘና ሳሙና ከነዳሉ ኢና። ካብቲ ማይ ናይ ሮማን 10 ማንካ ዝኸውን ወሲድና ንጥቀመሉ ዓይነት መሕጸቢ ሳሙና ሓደ ማንካ ምስኡ ሓዋዊስና ከነዳልዎ ኢና። ኣብዚ ናይ ሳቡን መቕረቢ ተጠቂመ ኣለኹ፣ ምብጽባጹ ክሰልጠኒ መታን። ንስኻትክን እውን ዝኾነ ዝጥቀማሉ ዓይነት ሳሙና ጌርክን ከተዳልውኦ ትኽእላ ኢኽን። ብኸምዚ ብሓደ በጽቢጽና ኣዳሊና ድማ ኣብቲ ንሕጸበሉ ግዜ ክንጥቀመሉ ኢና። ከምዚ ኣገባብ ድማ ንገጽና መሕጸቢ ንጥቀመሉ ሳሙና ሓዊስና እውን ንቆርበት ናይ ገጽና መሕጸቢ ዝኾነና ሳሙና ከነዳሉ ንኽእል። ንቆርበት ናይ ገጽና ክንጥቀመሉ ከለና ንመዓልታዊ ከም መሕጸቢ ኢና ንጥቀመሉ። ንሱ ድማ ንማዳ ከምኡ እውን መብርሂ ቆርበትን ሰጥ መበልን ፈውሲ ፈጸጋን ይጠቕመና። ከምዚ ጌርና ንቆርበት ናይ ገጽና ይኹን ንምሉእ ሰውነትና ብዙሕ ጥቕምታት ዘለዎ ብቕራፍ ሮማን ዝስራሕ ሳሙና ርኢና ኣለና። ቀጺልና ድማ ፓውደር ናይ ሮማን ቅራፍ ዝስራሕ ማስክታትን ጥቕምታቱን ክንርኢ ኢና። ቅራፍ ናይ ሮማን ኣብ ጸሓይ ወይ ድማ ኣብ ዝረሰነ ፈርኖ እቲና ኣጸቢቕና ምስ ኣንቀጽናዮ፣ ጥሒንና ነፊና ኣብ ደረቕ ቦታ ኣቐሚጥና እውን ንነዊሕ ግዜ ዝተፈላለየ ትሕዝቶታት ክንጥቀመሉ ንኽእል። ንፈጸጋን ንደቀቕቲ ዕንፍሩርን ከምኡ ድማ ንዝጨማደድ ቆርበትን ዝጠቕመና ብፓውደር ናይ ሮማን ዝስራሕ ማስክ ንምስራሕ ድማ ሓደ ማንካ ጣውላ ርግኦ ምስ ክልተ ማንካ ሻሂ ካብዚ ናይ ቅራፍ ሮማን ፓውደር ብሓደ ሓዋዊስና ከነዳልዎ ኢና። ኣብ ጽሩይ ቆርበት ካብ ክሳድና ጀሚርና ካብ ታሕቲ ንላዕሊ ክንለኽዮ ኢና። ን20 ደቂቕ ድማ ኣብ ቆርበትና ነጽንሖ። ድሕሪ 20 ደቂቕ ብለበጥ ዝበለ ማይ ሓጺብና ድማ ኣብ መወዳእታ ብዙሑል ማይ ጌርና ክንለቕልቖ ኢና። እዚ ድማ ንመዕጸዊ መናፊት ናይ ቆርበት እዩ ዝጠቕመና። ቀጺልና ድማ ክሬም ወይ ዘይቲ ንመተርከሲ ዝኾነና ክንጥቀም ኣለና። ኣብዚ ኣብ ክንዲ ርግኦ ጸባ ፈሳሲ ጌርና በጽቢጽና ከነዳልዎ ንኽእል ኢና። እዛ ማስክ እዚኣ ኣብ ሰሙን ሓደ ግዜ ጥራይ ኢና ክንጥቀመላ። ንኹሉ ዓይነት ቆርበት ትሰማማዕ ኮይና፣ ደቂ ተባዕትዮ እውን ክጥቀሙላ ይኽእሉ እዮም። ንመናፊት ናይ ቆርበት ንምጽባብ፣ ከምኡ እውን ከምዚ ድሕሪ ፈጸጋ ዝወጸና ጋህጋህ ዝበለ እንተሊና ድማ፣ ካብዚ ፓውደር ናይ ሮማን ወሲድና ብሮዝ ወተር ጌርና ንምልካዩ ከም ዝጥዕመና ቅጥን ኣቢልና ላዕጢጥና ኣብ ጽሩይ ቆርበት ለኺና ን10 ስጋብ 15 ደቂቕ ከነጽንሖ ኢና። ድሕሪ 15 ደቂቕ ኣጽሪና ሓጺብና ድማ ኣብ መወዳእታ ቆርበትና ከነተርክሶ ኣለና። ንሕማማት ናይ ግርጻን ከምኡ እውን ቁስልን ብርቱዕ ጨና ናይ ኣፍን ንምክልኻል ድማ ቁሩብ ካብዚ ፓውደር ብማይ በጽቢጽና ብምድላው ከም መጎፅጎፂ ክልተ ግዜ ኣብ መዓልቲ ክንጥቀመሉ ኢና። ናይ ሎሚ ቪድዮ ጥቕምታት ናይ ቅራፍ ሩማንን ኣጠቓቕምኡን ተርኢ ቪድዮ እያ ነይራ። ጠቓሚት ክትከውን ኩሉ እውን ክጥቀመላ ተስፋ ይገብር። ኣብ ኩሉ ንኽትበጽሕ ድማ ሼር ክትገብርዋ የዘኻኽረኩም። ነዛ ቪድዮ ሓደሽቲ ዝኾንኩም እውን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ፣ ከምኡ እውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። ናይ ሎሚ ቪድዮ እዚ እዩ ነይሩ። ኣብ ቀጻሊ ብተመሳሳሊ ቪድዮ ስጋብ ንራኸብ ሰላም።